ዝኸበርኩም መራሕቲ ሃይማኖት፣ ክቡራንን ክቡራትን ተሳተፍቲ፣ ኣብ ዝሓለፈ ወርሒ ግንቦት መላእ ህዝቢ ኤርትራ ኣብ ሃገርን ኣብ ወጻእን መበል 34 ዝኽሪ ናጽነቱ ብኽብ ዝበለ ሃገራዊ ኒሕን ፍናንን ምጽንባሉ ዝዝከር እዩ። ኣብዚ ቅንያት እዚ ድማ እንሆ ሽምዓን ጥዋፍን ብምብራህ፣ ኣብ መቓብሮም ዕምባባታት ብምቕማጥ፣ ናይ እግሪ ጉዕዞ ብምክያድ፣ በብእምነቱ ጸሎት ምዕራግ፣ ሰማእታቱ ክዝክር፣ ኣብ ልዕሊኦም ዘለዎ ክብርን ፍቕርን ክገልጽ፣ ኣሰኪሞሞ ዝሓለፉ ረዚን ሕድሪ ዝኣተዎ መብጽዓ ዳግማይ ክሕድስን ከረጋግጽን ኣብዚ ብሓባር ንርከበሉ ኣለና። ሎሚ ኣብዚ ኣጋጣሚ እዚ ብሓባር ምርካብና ንባዕሉ ፍሉይ ስምዒት ዝፈጥር ኩነታት እዩ። ናጽነት እቲ ዝዓበየ ሓደ ህዝቢ ክውንኖ ዝኽእል ጸጋ እዩ። ንሓደ ህዝቢ ናጽነት ኩሉ እያ። ብቐንዱ ናጽነት ከም ሃገርን ህዝብን ክብረት እያ። ክንዲ ዝኾነ ድማ ኩሉ ድሕሪ ነጻነት ይስራዕን ድሕሪ ነጻነት ይርከብን። ናጽነት ከም ርዝነቱ ረዚን ዋጋ እዩ ዝሓትት። ህዝቢ ኤርትራ ድማ ኩሉ ናጽነት ዝጠልቦ ዘበለ ዋጋ ብምሉኡ ብምኽፋል እዩ ተመንዚዑ ዝነበረ ክብረቱን ክብርታቱን ከምልስ ዝበቕዐ። ንሕና ኤርትራውያን ጸጋ ነጻነት ብዋጋ ህይወት ሰማእታትና እምበር ብምጽወታ ወይ ብትኳቦ ዝተረኽበ ከም ዘይኮነ ንዝንግዖ ጉዳይ ኣይኮነን። ሰማእታት ኤርትራ እቲ ነጻነት ዝሓቶ ረዚን ዋጋ ክኸፍሉ ድሉዋት ዝኾኑ ጀጋኑ ዜጋታት ሃገርና እዮም። ንሳቶም ክሳብ መስዋእቲ ዝኣክል ዋጋ ክኸፍሉ ድሉዋት እንተዘይነብሩ፣ ናጻን ልኡላዊትን ሃገርን ክብረቱን ክብርታቱን ዝተሓለወ ህዝባን ከቶ ኣብ ዓለም ኣምበይምተራእዩን። ብቐንዱ ብዘይ መስዋእቶም ህላውነት ነጻ ሃገርና፣ ህላውነት ህዝብናን ህላውነት ነፍሲ ወከፍናን እነረጋግጸሉ ኣምበይምኾነን። ንዓና ኤርትራውያን 20 ሰነ ሓንቲ ካብ ዕለታት ናይ ዓመት ኣይኮነትን። ንሳ ትእምርቲ እያ። ትእምርቲ ኣማኢት ኣሽሓት ንነጻነት ሃገሮምን ህዝቦም ርእሱ ኣቕኒዑ መታን ክኸይድን ዝተበጀዉ ጀጋኑ ሰማእታት እያ። ቀዳሞት ወለዶታት ሰማእታት ኤርትራ ብመስዋእቲ ናጽነት ጨቢጦም፣ ዝሰዓቡ ወለዶታት ድማ ልኡላውነት ኣውሒሶም። ሰማእታትና እቶም ምስ ዕጥቆም ዝወደቑ ጀጋኑ ጥራሕ ግን ኣይኮኑን። 20 ሰነ ትእምርቲ ናይቶም ኤርትራውያን ብምዃኖም ጥራሕ ገበን ተቖጺሩ ብኢሰብኣዊ ጭካነ ተተኻኻእቲ ስርዓታት ኢትዮጵያ ህይወቶም ዝሰኣኑ ሰላማውያን ቆልዓ ሰበይቲ፣ ኣረጋውያን፣ መንእሰያትን ወገናትና እውን እያ። ንሕና እዞም ሎሚ እውን ከም ቅድሚኡን ኣብዚ ኣጋጣሚ እዚ ተረኺብና ዘለና ዜጋታት ኤርትራ፣ ከም ዘይንጸል ኣካል ህዝብና፣ ዓመት መጸ ነዛ ክብርቲ ዕለት ክነኽብር እንከለና እምበኣር፣ ነፍሲ ወከፍና ብጽሞና ሕልናና እንፍትሸላ፣ ብሕልናና ምስ ሰማእታትና እንዘራረበላ፣ ብሕልናና ንሕድሪ ሰማእታትና ዝኣተናዮ መብጽዓ ዳግማይ ነረጋግጸላ፣ እነሐድሰላ ዕለት ምዃና ብምግንዛብ ኢና ኣብዚ ኣጋጣሚ እዚ ብሓባር ተረኺብና ዘለና። ክቡራንን ክቡራትን ተሳተፍቲ፣ መብጽዓና ግን ናይ ቃልን ኣብ ግዝያዊ ስምዒት ዝተመርኮሰን ኣይኮነን። መብጽዓና ኣብ መዓሙቕ ልብና፣ ካብ መዓሙቕ ልብና ዝመንጨወን ኣብ መዓልታዊ ተግባራትና ዘንጸባርቕን እዩ። ሰማእታትና ንህሉዋትን መጻእትን ወለዶታት ኤርትራ ገዲፎም ዝሓለፉ ሕድሪ፣ ናጻን ኣብ ዓለም ግቡእ ቦታኣ ዘረጋገጸትን ኤርትራ፣ ሰላምን ርግኣትን ዝሰፈና ኤርትራ፣ ብተጸባይነትን ምጽወታን ዘይኮነ፣ ብርእሰ ምርኮሳን ህዝባዊ ተሳትፎን እትለምዕን እትግስግስን ኤርትራ፣ ማሕበራዊ ፍትሒ ዝነገሳ ኤርትራ፣ ሓቋፊትን ኣሳታፋትን ዜጋታታ ኤርትራ፣ ኮታ ብሓደ ቃል ራህዋ ህዝባ ዘውሓሰት ዴሞክራሲያዊት ኤርትራ ምህናጽ እዩ። ኣማኢት ኣሽሓት ሰማእታት ዘይትምለስ ህይወቶም እትሓትት መስዋእቲ ክኸፍሉ ሓሊፎም። ንሳቶም ከይተላበዉ ገዲፎሞም ዝሓለፉ ጠዋሪ ዘይብሎም ዘኽታማትን ኣረጋውያን ወለድን ወገናትና ምህላዎም ወትሩ ናይ ምዝካር፣ ኪኖ ምዝካር ድማ ናይ ምእላይን ምሕብሓብን ሓላፍነት ኣለና። እዚ ረዚን ሓላፍነት እዚ ንመንግስትን ንውሑዳት ለዋሃትን ጥራሕ ዝግደፍ ኣይኮነን። ኩልና ልብናን ኢድናን እንሕውሰሉ፣ ንኹልና ብማዕረ ብሓባር ዝምልከት ምዃኑ ብግቡእ ብምግንዛብ፣ ኪኖ ምግንዛብ ከኣ ኣብ ግብሪ ብምትርጓም ግቡእ ምዃኑ፣ ስውኣቶም ንዘፍቅሩ፣ ንዘኽብሩ ሰብ ሕልና ጻውዒትን ምሕጽንታን ዘድልዮ ጉዳይ ኣይከውንን። ኣብ መደምደምታ ንኹሎም ኣብ መሰናድኦ ዝተኻፈሉ ልዑል ምስጋና ከቕርብ ይደሊ። ክብርን ሞገስን ነቲ ሕድሪ ሰማእታቱ ዘይጠልም፣ ዝኣተዎ መብጽዓ ዘየዕብር፣ ዘይጸዓድ ህዝቢ ኤርትራ። መስመርና ድርዕና፣ ዘለኣለማዊ ክብርን ዝኽርን ንሰማእታትና፣ ዓወት ንሓፋሽ።